اوكي ثانك يو يقنلنا غاشانا زيبرا الله كان تونكا نيكست حتى تاي زيبرا 16 ولا 15 ايدنو زيبرا مايك ناخا زيبرا حزابا زيبرا اوكي زيبرا مودحان كمبيوترات فيكا اوتو مودحار ولا مساعتها بتدقصل عندك بكاي مالتي اسكي ناب ابريغا زلو زيبرا تعدي كان مالتي توتال كمبيوتر ولا فاير كمبيوترات ولا اوتيها اوكي ديمو فيجن ابنا كبكا نهر اتيها يتكاتن انا دحن كذكرك ديمو فيجن مايك نها ابريغا كتلنا مون ديمو فيجن الله ديمو فيجن اوكي وور سلام صورات حوار مع الله خدي سوري مع الله سمع الله خدي هورات حوار اوكي ثانك يو مجمريا ثانك يو حضري جاغانو مثلا امثله ابي ارستي خصوص زخونه مدب سريعكم كم عينت غاشا قدامكم بزرستزي كمسجن فتو كلاي دما نخبر غاشا كبور تغارالاي كبروم سلام وقعد حمصاكا and thank you خان كل تسبب سلام نتكبو زلخ استمرون I think timely وانا وي بفلاك انا تحجي بخبور تغارالاي مينستر برهاني ابرهه قريبو زلو مصحف طرح زي كونه بدمصون ذهبنا ملختي كابوشتي على زراربا كاب حمبرتي نايتي سرعات قصاصرون زملكون بوتاتات نهيوتو سويو كم عينت ملخت متحللافو ناي بحقي عبي جግንነታዊ መስዋዕቲ ከፊሉና አሎ መጽዋዕቱ ኻ I hope ሓደ ነጥብ መቀይሮ ወይ ከዓ ከም ትሪገር ከምቶም ዝሓለፉ ማለት እዩ እዚ ግን ብፍሉይ ዝበለ መልክዕ ምን መስዋዕቲ ዝሃበ ሰብ እቶም ኣብ ግዳም ዘለና ብላይ እታ ክንከፍላ ዝግባአና ንእሽተይ መስዋዕቲ ዝሓት ዝኸፍሉ ለውና እንዲዮም ግን ሕጂ ብዝማዕበለ ደረጃ ክንጥቀመላ እሞ ንለውጥ ከዓ ረብሓ ዝናን ሃገርናን ክነውዕላ ዝሃብካዮ ዝተምህሮ ናይ ብሓቂ ክንዶ ዝደልም ሞ የቀኒልና ክብል ፈቱ መጀመርያ ማለት እዩ ግን ኣብ ትሕቶ ይካቱ ትሕቶታት መቸም ተቀሪቡ እንዲዩ ኣነ ኣምንታይ ከድህብ ዘል ዘለኹ እዚ ከምዚ ዓይነት ነፍሱን መስዋዕቲ ኣወፊዩ ስመሩ ሓደ ኮይንኩም ተቃለሱ ተቃልሲ ክሳዕ መወዳእታ ወይ ድማ ተሃገርናትኩም ያ ናይ ኢሳያስ ኣይኮነትን ስለዚ ኮነ ከዓ ሕጂውን ተቃልስኩም ሳዕታ ናይ መወዳእታ ደቂቕ ብኩሉ ዓቕምኩም ተቃለሱ ዝዓይነቱ መፀዋዕታ እዩ ፍጹም መፀዋዕታ ናይ ቃልሲ መፀዋዕታ ንሓርነት ተስፋ ዝህብ መፀዋዕታ ስለዚ ሕጂ ነቲ መፀዋዕታት ከመይ ንምልሰሉ እዩ እቲ ኣገዳሲ ዝኸውን እሞ ከተቅርቦ ፀናሕካ ናይ ስትራቴጂ ሕቶ ይኹን ካልኡን ሕጂ እቲ መልክዓት ናይቲ መፀዋዕታ ንባዕሉ ንሃገራዊ ባይቶ ጠቂሱሎ ናይ ባይቶ ጉዳይ ናይ ሕጋውነት ነገር አልዒሉሎ ሕጂ እዚ ምስቲ ፀናናሓ ናይቲ ስርዓት ዘለዎን ባህርያቱን ወላኳ ንብዙሕ ሰብ ወአበይ ዘሎ ባይቶ ከብል ዝኽእል እንተኾነ እቲ ንሱል ዒልዎ ዘሎ መኸተ ከም መኸተ ግን ብፍላይ ከዓ ኣብ ውሽጢ ዓዲ ኮይኑ ብፍላይ ከዓ በስርዓት ተዓፊኖም ንዘለው ኣካላት ንምብርባር ዝተጠቅመሉ I think very effective ዝኾነ ኣገባብ ተጠቂሙ እየ ዝብል ኣነ ማለት እዩ ግን እቲ ሕቶ ሕጂ ንሱ ከምኡ ገይሩሎ እቲ ስትራቴጂ ሃገራዊ ባይቶ ብምእካብ ሃገራዊ ባይቶ ብምፅዋዕ ምናልባት ተግባራውነቱ እንታይ ምዃኑ ስለ ዝርዳእና እቲ ሕቶ ግን እንታይ እዩ ታና በኻት መጽ ዘላ ሕቶ ሕጂ እንተዳ ሓበሬታ ኣለካ ኮይኑ ማለት እዩ እቶም ኣብ ግዳም ዘለው ኣባላት ሃገራዊ ባይቶ እቶም ኣብ ተዓዲ ዘለው እውን ኮርስ ግን ኣብ ግዳም ዘለው ኣባላት ሃገራዊ ባይቶ ነዚ መፀዋዕታ እዚ ሓደ ብኸመይ ሪኦሞ ካልኣይ እንታይ ክገብሩ ይኽእሉ ሕጂ ሳቶም ሕጋውያን ስለ ዝኾኑ ባይቶ እዮም እሞ ገለ ነገር ብሕጋዊ መንገዲ ክገብሩ እዮም ኣይኮንኩን ዝብል ዘለኹ ግን ነታ ናቱ መፀዋዕታ ኣብ ኮምፎርት ቦታ ከም ዘለው መጠን
እንታይ መልሲ ሂቦም ላ ወይ እንታይ መልሲ ክብላ ትጽበል ለኻ ስኻብ ወገንካ ምክንያቱ ካብ ዝክሮ መጀመርያ ዛ ጉዳይ እዚኣ ክትለዓልን ከላ ሎም ዘይኮና ቀድም ኣቢልካ ብዩቱብ ይኹን ብካልእ መራኸቢ ብዙሓን ነዚ ጉዳይ እዚ ክትቃልሖ ፀኒሕካ እንዲኻ እሞ ሓበሬታ እንተለካ قوات التحرير الشعبية እቲ ሃገራዊ ባይቶ ዝብል ዘሎ ነቲ ሕጋዊ ኣገባብ ዝብል ከምቲ ንሱ ኣብ ማእኸል ስርዓት ኣብ ማእኸል ትሕምብርቲ ናይ ኢሳያስ ዝቆፃፀሮ ከም ምህላው መጠን እቶም ካብኡ ውፅኢሎም ዘለው ነዚኣ እንታይ መሊሶምላ ወይ እንታይ ክምለሱላ ኢኻ ትፅበብ ወገንካ እዚኣ ቀዳመይቲ ሕቶ እያ ካልአይቲ ኣብቲ ናይ ስትራቴጂ ጉዳይ እዩ ስትራቴጂ መቸስ ቬሪ ኣድላይ ብዘይ ስትራቴጂ ዝኾነ ነገር ክዕወት ኣይክእልን እዩ ግን ውደባ እዩ ውደባ ስትራቴጂካ ውደባ ክህልዎ ኣለዎ ሕጂ ናይ ውደባ ፀገም ብዙሕ የብልና ብዙሕ ውደባታት እዩ ዘሎ ግን እቲ ስትራቴጂ እቲ ውደባታት ይኹን ዋላ እቲ ውድብ ኣድማዒ ብዝኾነ መንገዲ ንክሰርሕ ስትራቴጂው ናብ ህዝቢ ከቕርብ ኣለዎ ብዝርዝር ዋላ ብ20-30 ዲግሪ ትገጹን ይኹን ናብ ህዝቢ ቅሪቡ እቲ ህዝቢ ንዑ ምስ ረኣየ ክስዕቦ ዝዓይነቱ ርእይቶ ቀሪብካ ኣለኻ ማለት ቅድሚ ሕጂ እውን ኣቕሪብካ ነርካ ኢኻ ብወገንካ ኣክሽን ፕላን ስለ ዘቕረብካ እቲ ተባዕ ፃዕርታትካ እናመስገንኩ ሕቶ እንታይ እቲ ዘለና ኩነታት ሕጂ እቲ ስትራቴጂ ዝኾነ ይኹን ኣካል ኣብ ጠረጴዛ ኣቕሪቡ ተወዳዲሩ ካብኡ ሰብ ንዑ ፈሊጡ ክስዕቦ ክንብል ከለና እሞ እቲ ሃገር ዘላቶ ሃለዋትን እቲ ብሓባር ንባዕልታ ዓንተ ወይ ኤነርጂያ ዝሓተታ ብሓደ ሜካኒዝም ነቲ ዝቐረብ ዝተፈላለየ ረኣያታት እንተኾነ ከእንግዶን ከሳስዮን ዝኽእል መስርሕ ወይ ከዓ ትካላት ከይሃለውና ከለውሲ ኣብ ስደት ኮይና በብዝመስለና መፅሕፍቲ ድዩ ስትራቴጂ ዝበልናዮም ኣገደስቲ ነዋሕቲ ፅሑፋት ስለ ዘቕረብና ብኸመይ መንገዲ ኢፌክቲቭ ይኾኑ እሞ ሕጂ እንታይ ሕቶ ትመፅእ ገለ ነዚ ጉዳይ እዚ ከቀራርበና ዝኽእል ሓበራዊ ዝኾነ ነዚ ጉዳያት ዝኽእንግድ ዝኽእል መስርሕ ወይ ትካላት ኣየድልዩና እንዲዮም እንድሕር የድልዩና ኮይኖም ከዓ ከመይ ጌርና ቀልጢፍና ንሰርሖም እቲ ሕቶ እያ ትመፅእ ማለት እዩ እያ ተኻላይቲ ሕቶ እያ ነዚኣ ክተብርሃ ደስ ምበለኒ እታ ሳልሰይቲ ቨሪ ክሪቲካል ኢምፖርታንት ኮስችን ከዓ እንታይ እያ ብዛዕባ እቲ ሕጂ ኣብ ኤርትራ ተፈጢሩ ማለት እቲ መስርሕ ሰላም ፈጢርዎ ዘሎ ኩነታት ሓቂ ይኹን ሓሶት መዓት ምቁር ቃላት ጥራሕ ዘይኮነ ከዓ ዓበይቲ ስጉምትታት ይውሰዱ ኣለዉ እዚ ናይ ጀግና ሚኒስተር ብርሃነ ኣብርሄ ንባዕሉ ሕጂ ኣብዚ ጉዳይ እዚ ነቲ ኣቲናዮ ዘለና ህሞት ኣብ ኣዝዩ ክሪቲካል ታይም የቕርቦ ስለ ዘሎ ምናልባት ነቶም ዝፍጠሩ ዘለዉ ሓደጋታት እውን ንምብዳህ ክሕግዘና ይኽእል ዝብል ግምት ኣለኒ ሕጂ ኣብዚኣ ብወገንካ ግን እቲ ዝግበር ዘሎ ጉዳይ ሰከንደሪ ወይ ካይንድ ኦፍ ናብኡ ብዙሕ ነድህበሉ ነገር የለን ዝምድና ናህና ጉዳይ ከም ዜጋታት ኣብ መንጎና ናብ መንጎ ኢሳያስን ዘሎ ጉዳይ ጥራሕ እዩ ኢልካ ሬስትሪክት ጌርካዮ ኣለኻ ርዳእኒ እዩ ካብ ምንታይ ትነቅል ከም ዘለኻ ምክንያቱ ችግር ሆምወርክ ናይ ገዛና ስለ ዝኾነ ምስ ቅዳም ዝግበር ዝምድናታቱን ባህርያዊ ኩሉ ግዜ ቀጻሊ ስለ ዝኾነ ይዕበይናስ ኣብ ጽቡቕ ኣለኻ ብገለ ሸነኹ ማለት እዩ ግን እቲ ሓደጋታት ኣብ ሃገር ሕጂ ተቐልቂሉ ዘሎ ብፍላይ ከዓ እቲ ሕጂ ኣብ ሃገርና እትያቶም ተኣትዎ ዘላን መድረኽ ካብ ኣይውግኣይ ሰላም ናብ ሰላም ዝስሙ ዘይፍሉጥ ግን ከዓ ዓብዪ ሓደጋ ዘለዎ ኩነታት ንሰጋገር ኣለና ሕጂ ትህሞት እቲ ዘለናይ እዋን ንዑ ቁሩብ ኣብቲ ኣቀራርባኻ ምናልባት ካልኣይ ቦታ ቀሚጥካ ያለኻ ግን እቲ ሓደጋታቱን ከዓ እቲ ዘለዎ ዕላት ኣብ ፀብፃብ እቲኻ ብዛዕቡ ገለ ክትብል እንተትኽእል ፅቡቕ ነይሩ እናበልኩ ቴንክ ዩ ማይክ ፍሪ ኦኬ ነዘን ዝስዕባ ሕቶታት ሕፅር ኣቢለ ክምልሾ ምክንያቱ ዳርጋ ተጠቂሱ እዩ እዞም ኣብ ደገ ዘለዉ ሃገራዊ ኣባላት ሃገራዊ ባይቶ እንታይ ክገብሩ ትፅበዮም ንዝበልካዮ ኣይፈልጦን እየ ምናልባት ናይ ናታቶም ውሳኔ እንታይ ገብሩ ናቶም እዩ ኣብኡ ኣትኺኻ ክትዛረብ ፅቡቕ ኣይኮነን ካብዚ ኣነ ዝገብሮ ንላዕሊ ክሓስቡ ዝኽእሉን ብዙሕ ነገር ዝሓለፉን ስለ ዝኾኑ ሓደ ጉዳይ ባዕሎም ምስ በፅሕዎ ከሕልፉልና እዮም ግን እዚኦም ኣብ ወፃኢ ኣለዉ ዝበሃሉ ኣስማቶም እዞም ዝስዕቡ እዮም ብመስርሕ ናይቲ
بإنجليز أسماتهم بإنجليز السرارحة مالتي وكابعين أبزيد هذا حنوم قبر مريم عند برهان ولد جيرجس هاي لمن قريوس بسفن حقوس هيوت زميكيل محمد برهان بلاتا موحيدين شنقب زيهم أبو زعي سلويهم ስለዚህ እሳቶም ዝብልዎ ነገር ብሓባር ድዩ በብውልቂ ክንሰምዑ ኣብ ንግረ መገደይ ኣብ ካብቶም ሃገራዊ ባይቶ ካብቶም 75 ናይ ተጋደልቲ ክፋል ማለት እዩ ናይ ህዝቢ ክፋል ዝተመረፁ ዘይኮነስ እቶም 75 እዚኦም ተቐስኩልኩም ሸውዓተ ኣብ ወፃኢ ይርከቡ 19 ድማ ኣብ ቤት ማእሰርቲ ዝተዳጎንዮም ብህይወት ይሃልው ኣይሃልው ኣይንፈልጥን ኢና ሓበሬታ ይብልናን ሸውዓተ ድማ ብባህርያዊ ሞት ምስ ብህይወት ዘለው እዮም ብሓፂሩ ሸውዓተ ሕጂ ካብ ኩል ተሪፎም ዘለው ነዚ ኩሉ እንተሪእና 42 እዮም ተሪፎም ዘለው ኣባላት ሃገራዊ ባይቶ ኣብ ውሽጠ ኤርትራ ዘለው ማለት እዩ ኦኬ እዚ ከም ስታቲስቲክስ ክትሕዝዎ ኢለ ኣብታ ካልአይቲ ሕቶኻ አንተ ወይ መልሼ ስለዚ ነዚ ዘሳስዩ ነዚ አክሽን ፕላን ይኹን ገለ ዘሳስዩ አካላት ንቀድም ከየቆምካ ከመይ ገይሩ አክሽን ፕላን በመግባር ይኹን ስትራቴጂ በመውፃእ ይሕወት ንዝበልካዮ ግን መልሼ ኣለኹ ካብዚ ንላዕሊ እንታይ መቅብለ ምርጫ እዩ ኢለካ ኣለኹ ገለ ሰብ ኖ ንቀድም ዘሳስዩ ንግበር ዝብሉ ኣለው ከም ዝናትካ ማለት እዩ ቅድሜ ኻይ ዝነበረ ሓታት ይሁን ከም ዓይነት ርእቶ ነይሮ ማለት እዩ ተቀበሎ የኽብሮ ናተይ ናይ ካልኦትን ዝዛረቡ እንተልዮም ቅድም ይቀርብ በዚ መሰረት ድማ ተኣኪብና ዘሳስዩና ወይ ዝመርሑና ንግበር ዝብል ምግባር ይሓይሽ ይብል ንምንታይ ገሊፀ ኣለኹ ከደግሞ ኣይክእልን ሳልሳይ እቲ ናይ ኢትዮጵያ ሕቶ ዝብልካዮ ኣብ ሓደጋ የእትወና ስለ ዘሎ ክንግደሰሉ ኣለና ሰከንደሪ ኣይኮነን ወይ ካልኣዊ ኣይኮነን ዝብልካዮ ቅበሎ እየ من يمكن أب حدا جازة تونا زلوا إسايس عند تخلى إثيوبيا اليوم زاد قعنا زلوا ولا إسايس يو ناب حدا جا قال إحنا زلوا ناب حدا جازة قال إحنا زلوا إسايس يو معناته أب استفل عليه نجار دللا ينكو جورو أفكيدوا لهم علو السون نتي نجار نربحوا يلوديو ولا بسلالي يديو ان ارتراب حدا غازب صح مقدي يوسدالو لو ما يكون نجميرو وغن مستبعي يكون نجميرو لميو غيرو له تزاري لينا زي مس يمن زعتو كوينات اب حدا غنيا كونتات يوبسحنا زلو مس سودان تبعيسكا مس جبسي محزنات مفتار كال عينت مسر راي يفتر زلو كله بزح حدقاتات አለው እሱ ጥራይ ዘይኮነስ እቲ ናትና ሰራዊት ዝበሃል በዓሉ ሓደ ዘመናዊ ዝኾነ ዘመናዊ ትምህርቲ ዝዓተቀ ሰራዊት ኣይኮነን ዘለና ወይ ከዓ ሓይልታት ምክልኻል ኣይኮነን ዘሎ ድማ ኢለ ብዙሕ ግዜ ገሊፀ አካዳሚ ምዑል ዝኾነ አካዳሚ ከም አብካለ ኣብ ኢትዮጵያ ይኹን አብካለ ዘሎ የለን ኤርትራ ሃልዩ ኣይፈልጥን እዩ ሃገራዊ አገልግሎት ዝኣተዋ ውፅነ زعرب وتقادلت دماء ولا قال نفلطو يلن سلازي زين حجر اب قلع امسي والو زمرحو حل الجنرالات سكونو نبي ندحر كورنيلات سكونو بزخونه يكون نجر مسكال حجرات دماء معركه يقطمو زخلو بخفلطات ኤርትራውያን አይጥርናሎ ፈሊጡ ይገሩ ትምርቲ ሓጽይሎ ፈሊጡ ይገሩ ዝኩሉ ኣብ ሓደጋ ይወእትዎ ዘሎ ህዝቢ ስለዚህ ነዚ ሓደጋ ኢሳያስ ገይርዎ ካብ ኮነ ሕቶና ሕጂውን ምስ ኢሳያስ እዩ ኣይትግበር ጠጠው ክነብለካ ኢና እዚ ዝገበርካዮ ጌጋዩ እንዳበልካ ከምታ ናይ ቀድምና ነቲ ናቱ ሓጢያት እንዳዘርዘርካ ናብ ኣክሽን ክትኣትውለካ ማለት እዩ
بر نزينا إثيوبيا أي قد سن مالتي يكون كل أتي حتوجن إساس لزخونة نتمحصو ننفاس زخفتو زلو نفوبلا زخفتو زلو نتمحصو جزانا إساس لزخونة مش إساس يقال سنة إيكويشن لا مش مالتي خمزيك ملشو مرت أتي أوكي ميكروفون جزا أنا سمع الله خده أتو كبرام تسمع الله خده أوكي تبلاشات ولا مثلنا حيل من إسي قرب ناي تكنيك تقدم نخلي ولا مثلني I think نبتي كاتسال حتى كيدنا مثلني international السفارة اللي مثلني international على غدا والله ثانك يو اوكي نفيد international ثانك يو نيو لايفر ناي بحق عجبه صبغ مال سيحكاني انتو اذا حطتكو حجي ناتي حطو ناي بحق ابزي وانزي بزو حسب بفلا زي ناي درهان بره كبوشت دلو خدلو يكون ولا تي زكايه دلو ناي إرترا كنتات ناي بحق كل شيء تشاقلوا له ولا لومي دقافي تقامير كتفليو كمان الشجار يزخون مالسي كله حزب إرترا ناي بحق نابينا نخيد لنا انتاي كون إلو أبدي شجرلو جزء بتحنا لنا سلازي أبزي وانك من كسقاس يدلي نالو ناي بحق تي ودباوي القومة حق حش أبزي وانزين حزب إرترا زدليو أيكونن مخناتو ناي دحر مقرات جنبر أبسرح ون دراية بزحات سلازي حزباوي من لعال سلازد لنا دولو إذا أب مودة بسلماوي سلفي كمي قد كتتصاوت تخيل مس سوشال ميديا مزي بالتوكات مس كله ناي راديو معكنا زلنا بحبر بمقصقاس حجين أبنتو تخدراوي سممع غيرو لمسمارين إثيوبيان تزي تقاقية إذا دماتي ناي سلام ناي حزب إرترا جينا أب تحلسيرو خلو ولا حنتي تزكايد دولو كي تردو خلو حدا جاي ون سراوتنا إثيوبيا ماتيونا بإرترا كوف كبير خل نفلتو نقر يلن سلازي سلام وصل فيسي تدقاقا مزادلي خوين يسمعني له نابنتا بزيك بكال عالم زمتو مخنيات يبلون 3 شحلو بزي سويسرلاند دحرنا بحكي بمدب كل حيلنا سوشيال ميديا راديو تات بحبر بسممع بالتوكات دحر قوسقسنالون دحر صبغ سر انت رخيبو ابزي تراي يعني عسرت قالكوتي وي اخلكوتي خيلي سلازي كمي ابزي انت عينت بركتو تقبر تخل مهناتو انا كم زيد رياض له تزحش اب انتش من ساعه زلها انا ناتي اوريتو سلازي ابزي ابودا دبا ناي سلماو سلفي معاسي زري انتي اعلامو خو ولا جنيفا سلا تفلالنا انتي اعلامو خو بقب انتاش مسيو مينتي كايد سي كمي ريتول لكابزي وانتي عقمك تبرك التخيل ثانك مايك أتي سلامة وسلفي مقبار كمي تقبروت نزبل كاو كم سبي علخو أبزخونا جزير ما مسوب كوين كاف تسرح يحيش سلزي أنا بيني تقبرون غير يلا قل حنك حتو ذلا استراتيجي خاص سلامة وسلفي مقبار أبي يوزب صحكا كتولا لك أبتي لو تأنا ممزح انتهياتها تسرح كتولا لك زي عينا كل شيء قوسينا نحلفا انتاي نجر انت جبر كاي غاتا لو تتمت كتولا لك زي أبي جاكم مستيقوا سي تمرتاوي ودارجا إذا سي أب متحف ناي زخونة لو تكتم ستجبره يوزل مجمر يعني نجر كم مليار كمان توصيلكم استراتيجي سلايخا أب حدا نجر حيلو كان حكوينو نتيز حيلك كان نجر نموقع حدا استراتيجي توصل نقولوا سلايخا يودقوا يكايكم كان حدا نجر جنز شجرك كان نجر تجبر
ካልኣይ ድማ ብምሉኡ ብጠቕላላ ንኣሽቱ ነገራት ጌርካ መወዳእታ ድማ ናይ መወዳእታ ቅላሕ ድማ ሂብካ ተውድቆ ድማ ተውፅእ እዚ ከሎ ገና ሓሲብካ ኩሉ ክትገብሮ እዚ ክትጎስዮ ዘይትኽእል ሕቶ እዩ ምንም ምስታይ የብሉን ካልእ ኣማራፂ ክተምፅእ ኣይትኽእልን ኢኻ እዚ ኣንተ ጎሲና ከም ርእስኻ ብሑፃ ዝገበረት ሰገን እዩ ሓድሽ ነገር ክትፈጥር ኣብ ፖለቲካ ኣይትኽእልን ኢኻ ምክንያቱ እቲ ናይ ፖለቲካ ዓለም ሃገር ካብ ገበርካ መንግስቲ ካብ ሃለወ ሓደ ጨቋኒ ስርዓት ካብ ሃለወ ገለ ንዕኡ ዝኸውን ድሮ ዝኸይድ ስትራቴጂታት ኣሎ ምምራፅ ጥራይ ዘድልየካ ናይ ኩሉ ክትቀዳሕ ኣይትኽእልን ኢኻ ናይ ሃገርካ ብዝምልክት ግን ኣሎ ሎሚ ኮስኻ ማኪና ክምህዝ ኢልካ ማኪና ምምሃዝ ግዜ ክተጥፍእ ይብልካ ማኪና ተማሂዙ እዩ ጥራይ ስኻ ኣብቲ ማኪና እዚኣ ከም ማሕሻየ ንሓና እዚኣ ትጠቅም ኢልካ ገለ ነገር ክትውስኸላ ትኽእል ኢኻ ማኪና ግን ከም ሓድሽ ክትምህዝ ኣይኮንካ እዚ ስትራቴጂ ነዚ ስርዓት እዚ ባህሪኡ ተፅንዕ ሓይል ጎድኑ እንታይ ኢኻ ትብሎ ሓያል ጎድኑ እንታይ እዩ ስለምንታይ እዩ ኣን ዘሎ ኢልካ ትትንትን መተንተኒ ድማ ኣሎ ምሁራት ካባይ ዝያዳ ነቲካ ኣብ ዩኒቨርሲቲታት ኣብ ገለ ዝተምሃሩ ይፈልጦ እዮም ኣብታሕ ምኩራት ኣለዉ ትምህርቲ ጥራይ ኣይኮነን ዘድልዮ ምኩራት ኣለዉ እስኻትኩም መንእሰይ እውን ዝፍለጠኩም ነገር ኣሎ ትፈልጦ ኢኹም ትትንትን እሞ እቲ ትንታነ ቅኑዕ እንድሕር ኮይኑ እዚ እዩ እቲ ሓይሊ ናይቲ ፀላኢ እንተኢልካ ሽዑኡ ስትራቴጂካ ንነፍሲ ወከፉ ትገብር ንኣብነት ናይ ህዝባዊ ግንባር ስትራቴጂ ንመወዳእታ ዓመታት ካብ 85 ጀሚሩ ዝነበረ ንፀላኢ ቶቱን እዚ ሓይሉን እዚ ብዙሑን ከም ዝስእን ምግባር ዝብል ነይሩ መጀመርያ ክንዳኽሞ ኣለና ዝብል እዩ እዚኣ ናበይ ኣምሪሓ ናብታ ናይ ናደው ናይ ኣፋዓበት ምውራድ ምህራም መፅያ ናይ ኣፋዓበት ምህራም ሕጂ ንዓበት ንምሓዝ ኣይኮነን ተገይሩ ኣፋዓበት ኣብ ጎልጎል ዘላ ንእሽተይ ከተማያ ሒዝካያ እንኮፍ ክትብል ኣይትኽእልን ኢኻ ፀላኢ ብባሕርን ብገለን ክመፀካ እዩ ናፍዓበት ንምውፃእ ኣይኮነን መስዋዕቲ ተኸፊሉ ኣብ ኣፍዓበት ዳርጋ 100,000 90,000 ዝቁፀር ሰራዊት ነይሩ ናይ ኤርትራ ነቲ ናይ ናቕፋ ይኹን ናይ ብምሉእ እንታይ ኢኻ ትብሎ ናይ ህዝባዊ ግንባር ሓይሊ ኣብ ናቕፋ ናብ ጎቦታትን ዝነበረ ሓደ መዓልቲ ክወርር ወይ ከዓ ገለ ክገብር ኣብኡ ነይሩ እታ ስትራቴጂ እንታይ ነይራ ንኣፍዓበት ሓሪምካ ሰራዊት ካብኡ ከም ዘይወፅእ ምግባር ወይ ምራኽ ወይ ምቕታል ሓደ ይጓደል ኣሎ ማለት እዩ ሰራዊት ናይ ክስቶ ምክንያቱ ዝበዝሐ ሰራዊት ኣብ ኤርትራ ዝነበረ ሽዑ ግዜ ኣፍዓበት ነይሩ እቲ ካልኣይ ብረት ካብኡ ከይወፅእ እንተኽኢልካ ማርኮ እንተኽኢልካ ድማ ማር ኣብሎ ማለት እዩ እዚ ስትራቴጂካዊ ብረት ብዙሕ ነይሩ ጀካ ታንክ እዚ ቢኤም ገለ ዝበሃል ነይሩ ሕጂ እዚ ሓይሊ ናይቲ ሰራዊት ናይቲ በቲ ግዜቲ ናይ ደርጊ ደርጊ ግን ንኣብነት ነፈርቲ ነይሮሞ ነፈርቲ ግን ከም ኣሸጋሪ ኣብቲ ኩናት ወሳኒ ኣይነበረን ነፋሪት ናይ ፀብለልትነት ናይ ነፋሪት ናይ ደርጊ እታ ስትራቴጂ ሰሪሑ ድዩ ኣይሰርሐን ኣይኮንኩን ዝብለኩም ዘሎ ግን ብኸምኡ እዩ ወፂኡ ብዙሓት ሰሪሑ ዝብሉ ኣለዉ ዘይሰርሕ ኣይሰርሐን ዝብሉ እውን ክህሉ ይኽእሉ እታ ስትራቴጂ ግን እሳያ እጃ ኣብ ሕቶኻ ክምለሽ ሰላማዊ ሰልፊ ምግባር ንሓደ ነገር ክትወቅዕ ኢልካ ክትገብሮ ምዃንካ ምፍላጥ እዩ መጀመርያ ካብዚ ክነሃድም ኣይንኽእልን ኢና ንስኻ ሰላማዊ ሰልፊ ትገብር እንታይ ንምግባር እዩ ነገር ህዝብኻ ተኣኪቡ ሞራል ከም ዝገብር ንቃልሲ ምግባር እዩ ሓደ እቲ ካልኣይ ድማ ንህዝቢ ዓለም ኣብ ደገ ከም ዝሰምዕ ምግባር እዩ ማለት እዩ እዚ ሓደ ስትራቴጂ ስለ ዝኾነ ክንሰርሓሉ ኢና ካልእ ኸ ነቲ ለውጢ ዘምፅእ እንታይ ንግበር ውሽጢ ዘሎ ዝምልከት እንታይ ንግበር እንተኢልና ሕጂ ምስ ብርሃን ኣብርሀ ዝፀሓፎ መፅሓፍ ይኹን ምስቲ ዝገብሮ ነቲ ውሽጢ ዘሎ መበራበሪ ድማ እንታይ ንግበር ክትብል ኣለካ ስለዚ ሰላማዊ ሰልፊ ሓደ እዩ ንካልእ ድማ ካልእ እውን ይህሉ ምክንያቱ እቲ ስትራቴጂኻ ኣብቲ ናይ ፀላኢኻ ሓያል ጎድኒ
يخاتم مركز بوغني شدشت حيال بودن اللو نتي وي عنود اللو نتي سرعات تطوابي لهم وزلو نزي شدشت ببحادة توقع له استراتيجي تقبر حيلي مالتي يكون كنت توقع مالتي بركو تصوروا مالتي ببرد كتعطوا مالتي يكون قلنا نفس وكف إذا انت قبرنا إذا يعني الداخم وزر حدا الداخم وزر خلتك وزر سلستك وزر ربعتين كان نزيز خون ناي جنزب ديو ناي حالي سب ديو ناي تتقبروا نقر تقبر حجي أبزا سلاموي سلفي صبغيو جن السوتر يكون انزل داخم وقبل كايدة لي إذا جنزل نعاق يكون سلاموي سلفي كنقبر لنا بزي حساب كنبل لنا نجنزبنا مكاب يكون حزبنا مورال مكاب يكون علم دما انت عينت سرعات مقانون مفلات كنقبل لنا صبغيو ناتي زبركا تراغن انا بحاليك زاربلو ايكلني انا جن زكال حزب زلاليو ነገር ምስ ህዝቢ ኮይነ እንዳተማخرኩ ኣብኡ ክገብር ድሉየ ካልእ ግን ብፍሉይ ዝገብሮ ነገር የለን ያኔ Okay, thank you, Mr. Kurum Dafla. Next, حيلمان سين جارات عراري خيا فينك ملكت كبر. الله قبل الله قبل الله قبل الله خدو الله قبل الله خدو. Okay, الله قبل ودي كرلهم. Roven 15120. Roven. عندي عرم دياب أبيكم على ملكة جوروتهم تجوا لهم يعني حدش نيو فيرجن أي سبب ما يكله أي doesn't allow anyway روفن الله خير ملكة جبر ولا الله خير كلكم تمتع أبيكم دلا مستر دافلا خنوردو ولا أوكي هنسمع الله خدو أتقولون هو أوكي الله خير أبي هكذا الله خبل ملكة جبر كن ورد الكا كن ورد الكا يا إنك الله أوكي كبرنا نايت أبي كان يا مش حقي جهر وريدك نعيدها هو مغنياتو إذا حدش فيرجن اوكي ما يكارلو أيت اوكي فوردي سلام يلا حري أوكي الله خبل نخيك نجامو أنا ونكورد الكا ريد يقولكم مثلا ريد دلو إلا نابزي سكابا مصر دلهم تعليلكم دلو كله الله قبل أبي هكذا وجهها قبل الله قبل أوكي دليتنا الله خدو دليتنا روفن الله مقور دلك يس أو نبلن موني روفن اوكي كور دل كادو روفن سكفتنا ريد كلهم على لهم سميتنا يلا ريد دلو يلا نعم مسرع دلو اوكي 100 اري سكفتنا 100 اري فتنا كور دل كاس كيفها to make sure it works or not 100 اوكي دليتنا ريد على لك يصنح حساب صنحني حجسكي دليتنا فتني اسكي اوكي الله حجي سمع الله ده اوكي ويلكم اوكي نعم دليت حجمتي ريت اني حكيوا نعم يا مجمريا متاي خبرم كمسكنا دلي ابزوانو او بزي واناوي زلار استيمتي سفي حبريتا مهبنا حجي كله من فرقي سمعيو جن بزخونه انتاي نقبر ندي زلوت حدا خم سلام وصل في انا وين زدقفا حجي دارقا 3-4 معلتي سوق قلنا لنا حجي بوغني السلام وصل في هو كم تارجت غيرنا مصينا خوف كنبل كومون دي زرزلو وعوا نبل دحراي غمن كهم دينا نبل زلنا حجي كن تخونات دابسله مصالو مسلني تمطرنافوي انداخد خيدالو السلام وصل في بتعمي اقداسيو نعانا قدم كل حجي طيب سمع له سامعين لهم السلام عليكم انا بوغني
እንታይ ኮይኑ ስማዕኒ ቆንዕተለየ ገጋተለየ ድሓን ተብሉኒ ንዓና እዩ ኣነ ከም ዝመስለኒ መጀመርያ ንዓና ነዞም ኣብ ደገ ዘለና ሕጂ ዳርጋ ሓላፍነት ሂቡና ኣሎ ንሱ ህይወቱ ሰዊኡ ሃየ ተለዓሉ ስራሕኩም እዩ ዝቕይረልኩም የብልኩምን ኢልና ኣሎ ኣብዚኣ ኮይና ኣነ ከም ዝመስለኒ ተዘተጋጌት ሩሙኒ ኣብዚኣ ኮይና እንታይ ኢና ክንገብር ዘለና እታ ሰላማዊ ሰልፊ ኣነ ከም ዝመስለኒ ተዘተጋጌት ንግበራ ኣብ ከባቢና ኮይና ንተኣከበላ እዚኣ ጥርናፌና ተመስክር ድሕሪኡ ልክዕ ኣብኣ ኮይና እንታይ ክንገብር ኣለና ኢልና እዚኣ መብፅዓ ኣቲና ንወፀላ መፅሓፍቲ እውን ክሽየጥ እዩ ንሱ እውን ከነተዋውዖ እቲ ዝግባኣና ነገር ክንገብር ብምጥርናፍ ተጎዲልና ዘሎ ትፈልጥዎ እንዲኹም ኩልኻትኩም ኩልህና ንፈልጦ እንዲና እንታይ ፀገምና ተፀገምና ክሊርሊ ንኩልህና ርዱ ይመስለኒ ምጥርናፍና እዩ ዝኩሉ ፅሒ ዘሎ ሕጂ እዚኣ ከም ሓላፍነት ወሲድና ክንሰርሐላን ዋዕዋዕ ክንብለላን እንተንኽእል ኣነ ዝያዳ እንደይ ክብሮም ዝብላ እምበር ኣነ ብወገነይ ሰላማዊ ሰልፊ ንዓናን ነቲ ኣብ ውሽጢ ዘሎ ከዓኒ ተቃሊሑ ጽቡቕ ነቲ ክዛረብ ዘይክእል ኣብ ኣስመራ ዘሎ ኣብ ኤርትራ ዘሎ ህዝብና ወፂኡ ሓገዙ ደገፉ ህብ ከም ዘይክእል ስለንፈልጥ ንሕና ኣብዚ ኮይና ግን ኣፍ ክንኮኖ ድምፂ ክንኮኖ ኣብዚ ዘለና ኮይና ብጣዕሚ ዓቢ መቃልሕ ክንገብር ከም ዘድልየና መስለኒ እንደይ ሕጂ እዚኣሲ ኣነ ሓንቲ ክሓቶ ደልየ ዘለኹነ ኣብዚ 18 ሰፕተምበር ንኩሉ ታሪኻዊት መዓልትና እንተገበርናያ ናኡ ገፅና እንተተድሃብና በቢ ዘለና ኮይና ሕጂ ንክብሮም ዝግደፍ ጥራይ ዘይኮነ ኩላና ሓላፍነት ኣክንዳና ሞውት ኣሎ ሰብኣይ ነው ኣክንዳና ህይወቱ ይብሎ ነብስ ወከፍና ኣነ ንስኹም ኣብዚኣ ዘለኹም ኩላትና ኩሉ ኤርትራዊ እዚኣ ሓላፍነት ነናዓና ይህብና ዘሎሞ እንተደኣ ኩላና ተዓጢቕናሉ ከም ንዕወት ፍሉጥ እንዲ ሕጂ ንዑ ኣብዚ 18 ተበልና ናኡ ገፅና እንተኸድና ከመይ ይመስለኩም ክብል ክሓትት ከለኹ የቐኒለ ገና ብፃይ ክብሮም ከዓ ጽቡቕ ሓሳብ ዝብል ማለት ሓንቲ ዝተፈለየ ነገር የብለይን ሙዳቡ ምብጋስ ጥራይ እዩ ቦዩ ንሕለት 18 ሰልፊ ምፅዋዕ ባኸለኹሞ ባኸለኹ ብል ጽቡቕ ተኻበላ ከም ዝመስለኒ ረዛን መዓልቲኣ እዚኣ 20 ዓመት ተዛረብና ኢና 10 ዓመት እስራትና ይውፅልና ዘመርና ኢና ሕጂ እውን ብዝለዓለ ድምፂ እዚኣ መዓልቲ እዚኣ ተጠቂምና ኣብዘ ዘለና ከባቢ በብዝጥዕመና ኮይና ድምፅና ከነቃልሕ ኣለና ምስኻ ክንብሎ ክንድግፎ ከምቲ ናይ ቅድሚ ሕጂ ኩሉ ግዜ በብሓደ ዝበልዐና ዘሎ ሓደ ትስእሞ ድሕሪኻ ይቕሕም ሓደ ትስእሞ ቅሕም ይቕህም እንዲ ዘሎ እሱ ኮይኒና ንጠፍእ ዘለና ነው ሕጂ ግን እዚኣ ንንከሳሞ ምስኣ ከዓ ተተሓሒዝና ኩሉ ዝግበር መዓልቲ እቲ ግዜ ቅልጥፈና እዩ ዘሎ ፍጻሜታት ትበዝሕ ኣሎ ንሕና ከዓ ማዕሪ ይኹን ስጎም መስዋእቲ ኣብዛ ደገሲ መስዋእት ኢና ይብሏኒ ኣነ ብዝደገ ኣብቲ ውሽጢ ዘለዎ እዮም ስለዚ በጃኻትኩም እንደይ ኣነ እዚኣ ሓሳበይ እንዲ ኩላህና ንህብትማ እሞ እንተ ክንገብር ውስኽ እንዳበልና ክንከይድ ሓንሳብ ጌርና ገዛና በጥ ክንብል ዘይኮናሲ ንድፋእ እያ ብእውነት ንሕና ክንገብር ንኽእል ኢና ብዝደገ ንሕና ዓቕሚ ኣለና ንሕና ሓይሊ ኣለና ንሕና ናፅነት ኣለና ከምኡ ክንገብር ክብል ጥራይ ዘሊ ይቐኒየለይ ኦኬ አቶ ክብሮም ኣለካ ዲ ትውስኸሉ ንድና የብለይን ኦኬ حراي ኦኬ ثانك يو ኣለኹ በል እስኪ አልዒለልካ ኣለኹ ረድ ኣለኹ በል እስኪ ፈትና ሕጂ ኣለኹ ዶ ኦኬ መፂኻ እንዲያም መንዳ ረድ ይቡኒ ኩሉ ገዛ ረድ ኣለዎ እንዲያም ምኺድ ኦኬ حراي ሰላም ሮ መጀመርታ ሰላም ከዓ ክብሮም ታፍላ ትተበረ ዘለኻ ኣገዳሲ እዩ እቲ ካብ በስመራ ድመፀ ጽቡቕ ብስራት ይኻትብሉ ማለት እዩ ኣብዚ ወዲቕናሉ ዘለና ጅግና ክረከብ ከሎ ማለት ኣለና ባማስ ኣለና ባይና ገለት ማለት እዩ ኣይንጠፍእና ባገለ ያኻትብል
ماس تطفع طرح ندي رأينا زلو حجي ግን በናይ ከብዝ ናተይ ማለት ናተይ ትርዳአነ ግን ኮምፕሮማይዝ በሃል ወይ ገለ ካብስያስ ገለ ነገር ንጽበት ኮይና እንዴ አነ እንታይ ሕልም ኮይኑ ይስማዓኒ ካብ ንዘተ ክትቀርበና ለካ ገለ ይብላሎ ነው ካብስያስ ግን ኮማይ ትጽቢት በሃል የለን ካብስያስ ስለዚህ እቲ ዘል አበጊቶ ዘሎ አጀንዳ ግን ማይ ክናዓውታ ርክብ ንሳኻ ከምዛ ጀሚርካ አይደለኻ ትሕዛ ወላ ውድባት ጎድነ ሃሎ ወላ በገለ ሃሎ ጎድኑ ኮይኑ ኣብቲ ፋይናንስ ጉዳይ ይኸድልካ ጅ ማለት በኸመይ ክዕወት ትስራሕ ተኮይኑ ፋይናንስ በኸመይ ንዓውቶ ኣብዚያ ከከምዚያ ንከምዚን ክንውዕሊና ከክንዚ እንተሓገዝኩም ተባሂሉ በቃ ሰቢ ምሻሎ ቮለንቲር ክኾናሎ በቃ ናይ ድሕነት ናይ ህላውነት ናይ ዘሃገር ማለት ጂት ማለት ሲ የጅን አምነት ናትና ዓላማስ ሱር መሰረቱ እዚ ጉጅለ እዚ ክእለለዎ እቲ ናትና ምሽን ግን ካብኡ ዝኸፋ ሓደጋታት ደኺም እና ደኸመ ከይዳሎ እናበልና ሓድሽ ኢንፊዥን ተኺኖም ኢትዮጵያ ማለት አይ ከምኡ ይኮነን ኤክስፔክቴሽን ናትና ነይሩ ሕጂ ኣብዚ ህመት እዚ ከምኡ እንተኾነ ዳይ ሓይሽ ማለት ወይ ከተም ውድባት ዘለው ንብስ ለከፎም ወኪልካስ ማስ ባዕልኻ በቃ ከምዛ ሕጂ ብዛ ሩም አቢልካ አይደለኻ ክትረኸቦም ትኽእልኻ እንታይ ንግበር እዚያ ብዛዕባ ሃገሪ ማለት ብዛዕባ ዝሰብኣይ ተላዒሉ ዘለኻ ብዛዕባ ናይ ሃገሪ ሚዕ ወይ እምበር ንውልቁ እንታይ እንዳሓፀበ ክኸይድ ይኽእል ጫያስ ታወልወልካ ክትነብር ትኽእልኻ ስለዚ ጽቡቕ እንታይ ተበግሰይ ሰብኣይ ቢሉ አይደሎ ስለዚ ምዚ ከመይ ጌርና ንርዕም ኢልካ አቅርበሎ እቲ ናይ ምትሕስሳብ ተኮይነ ግን ኣብ ሃገር እዩ ዋላ ዘማልዒልካዮም ዘለኻ ሕጂ ኣነ ብገዛ ርሳይ ቅበሎም ይኹን ግን ትዛዓበየ ነገር ናይ ሃገር ጉዳይ ዝኾነ ይኹን በቃ ጥራይ እዚ ጉጅለ እዚ ዝእለየላ ንግድን ክሰርሕ ኣለና ሕጂ ኣብዚስ ነዞም ውድባት እንተ በቃ ማለት ኢሊት ብኢሊት እዩ ኩሉ ግዜ ኣብ ፖለቲክስ ነቶም ኢሊት እንተረኺብካ ዘን እስር ተበላ ተሃገር ማለት እዩ ኣብኡ እንተሰርሐኻስ ከመይ ኮይኑ ስምዓካ ኣብዚኣ ኣብረሃ ቢልካ ኣስፋሕ ቢልካ ትገልጸና ብትሕትና ሓትት ቴንክ ዩ ጽቡቕ ሓሳብ እዩ ካልኦት ኣብዚ ሓሳብ እቲኻ ሓደ ነገር ምግባር ጽቡቕ እዩ ከም ሓሳብ መጠን ተግባራውነቱ ከመይ እዩ ግን ርግፀኛ አይኮንኩን ስለዚ ወገነይ ዛስኮን ዝኣምነሉ ንገብር ሓደ ካብኡ ንዝበልካዮ ክኸውን ይኽእል እዩ ግን ዓቕመይ ክገብር ጥራይ ክብለካ ዝኽእል ኣብዚ ሕጂ ሕራይ ዝገብር ገለ ክብለካ ጽቡቕ ኣይኮነን ምክንያቱ መብዛሕትካ ኣቱ እንተኾንካ ኣብ ጭብጢ ዝሓስካዮ ነገር ከሎ እዩ ግን ጽቡቕ ድሌት ዘለዎ ሓሳብ ተቅርብ ዘለኻ ኣይቃወሞት ምሳኻ ሰማማዓይ ትራይብቲ ስጉምቲ ክግበር ዘለዎ ግን ምርኣዩ ከድልዩ ኣነ ንበይነይ ድማ ዝገብሮ ነገር ኣይኮነን ይቐኒኒ ኦኬ ታንክ ዩ ዋክረን ኣለካ ድዩ ሬድ እስኪ ኣለካ ዶ ዋክረን ይብልካን ሬድ ኣለካ ዶ ملكت قبر لي واكرم عندي حردي لها انا حرنت كان قيد اوكي حرنت رد لك اوكي قاموا حرنت الله والله هو حوينته الله اوكي قام مجمرتا حونا كورم دافلا انكو عاد حمصخه نتغبر زلخه حبوب يሆነ ቃልስ ከዓ ከመስጉና ይደሊ ምክንያቱ ኩናት ኮንካቱ ዋጋ ዘለኻ ኩናት ርእሲ ኮንካቱ ዋጋ ዘለኻ ሓው ኸማለት ነው ከማ ኸዛ ኣምሰሉ
እንቃዓጣፍ ይኹኑ መጀመርታ كما خذ نصرس እንቃዓጣፍ ይኹኑ ዝብል ማለት እዩ ሕቶ እንት በቀዳማይ ውን ሓይተካ ነይረ ሕጂ ግን ተቀዳማይ ዝሓሰጥኩ ሕቶ ተመሊሳት ለይ ናይ ልፍንቱ ሓይልታት ኣለውና ዶ ክንላፈኖም ንኽእል ሓይልታት ኣለውና ዶ ኢለካ ነይረ የብልናን ኢልካ ነርካ ግን ሕጂ ለና ውሽጢ ከም ኣያና ኣብርሄ ዝመሰሉ ናይ ልፍንቱ ሓይልታት ኣለና ከመይ ገርና ክንላፈኖም ንኽእል ኢልካ ተኣምን እዚኦም ወይ ውን ናይ ልፍንቱ ሓይልታት ከመይ ገርና ክነፃምዶም ዓለም ብልፍንቲ እያ ስለዚ ናይ ልፍንቱ ሓይልታት እንተደኣ ሃልዮምኻ ናይ ዓወት ምልክት ይበሃላ ከመይ ክነዛምዶም ንኽእል ኢልካ ተኣምን ብፍላይ ወፃእን ውሽጥን እንተደኣ ናይ ልፍንቱ ሓይልታት እንተዘይገይሩ ኣኽእሎታት ኣሎ ዶ ዝኽልተ ሓይልታት ዝክላፈን ዝብል ሕቶ እየ እንደለዋኒ ምናልባት ናይ ስትራቴጂን ናይ ስልትን ስለ ዝኾነ ምናልባት መልሲ ክትበኒ ኣይትኽእል እንትኸውን ኣብዚ ግን ሓፈሻዊ እንተሃብካኒ የመስግን ገሊፀዮ ነይረ ኣብ መጀመርያ ናይቲ ዘረባይ ኣግፊሐ ገሊፀዮ ነይረ ምናልባት ካብ መጀመርያ ተኸታተልካዮም ከይትኸውን ኣብቲ ሕቶታቱን ክምለስ ፀኒሑ ምናልባት ኣነ መብዛሕቱ ሰብ ካብቶም ተሓቱ ድማ ዝበዛሕኩም ኣብቲ ከመይ ይኸይድ ዝብል ሓደ መርገፂ ወሲድኩም ኣሎ ካብቲ መብዛሕትኩም ዝወሰድኩም መርገፂ ናተይ መርገፂ ተፈልዩ ኣሎ ነጊረኩም ኣሎ እታ መርገፂ ከመኣ እንተኮይናስ በኣ ከመይ ትኸይድ ንዓኹም እዩ ዝገድፎ ምክንያቱ እቲ መርገፂስ ከምኡ እዩ ዘሎ ናተይ መርገፂ ወይ ከዓ ኣነ የስርሕ ኢልኮ ብዙሓት ሰባት እውን የስርሕ እዩ ኢሎም ደገፍ ዝሃቡ ኣለዉ ገሊፀ ኣሎ መጀመርያ ከመይ ከም ዝሰርሕ እቲ ሓሲብካዮ ዘለኻ ክትገልፅ ኣለካ ሽዑኡ ነቲ ካልኣይ መቃልስትኻ ናትካ ስትራቴጂ ናትካ ውጥን ምስ ገለፅካ ንሱ ድማ ናተይ እውን ከምኡ ኮዩ ኣብዚኣ ንራኸብ ክብል ከሎ እቲ ልፍንቲ ይሰርሕ ንሕና ኣብቲ ስትራቴጂ ዝርዝራዊ ማለት እየ ዝሓፈሻዊ ፕሮግራም ማኒፌስቶ ማለት እየ ኣይኮንኩን እቲ ሆምወርክ እቲ ናይ ገዛ ስራሕ ከይሰራሕካ ሓደ ዝሰረተ መንግስቲ ከመይ ጌርካ ክተፈርስ እስከ ኣብ ልብኹም ተመሊስኩም እስከ ቁሩብ ሕተቱ ወይ ከዓ እወ ፅቡቅ እዩ ጥራይ ኢልካ ተሓልፎ ኣይኮነን እቲ ቁልፊ ወይ እቲ መፍትሕ ናይቲ ማዕፆ ንሓደ ዝሰረተ ስርዓት ሱር ዝሰደደ ስርዓት ብዙሕ ነገር ዝገበረ ስርዓት ዝጅምር ዘሎ ገና ዝጅምር ዘሎ ናይ ተቃውሞ ሓይሊ ከመይ ከውድቆ ክእል መደብ መውደቂኡ ኣውፂኢኻስ ተሰማሚዕኻ ኣብኣ ከይከድካ ሓደ ሰብ ድማ ከውፅኦ ሓደ ውድብ ከውፅኦ ሓደ ሽማግለ ከውፅኦ ግን ኣይትፀበዩ ክኸውን ኣይክእልን እዩ ንዑ በሉ ንተኣከቡ እሞ ነውፅእ ኣይበሃልን እዩ ክንደይ ግዜ እሞ ክውስደልካ 3 ወርሒ 2 ወርሒ ኮፍ ኢልካ ገዛ ሓፂኻ ዲኻ ክትገብሮ ከምኡ እንተተኻኢሉ ፅቡቅ እዩ ኩሉ ሰብ ገይርዎ ክበሃል ዝቐለለ ግን ውድባት ኣለውና ምሁራት ኣለውና ነዚ ጉዳይ ዝፈልጡ ኣነ ዝዛረቦስ ዕስሪት እዩ ናይቲ 10 ዕፅፍናተይ ዝፈልጡ ይበዝሑ እታ ጉዳይ በኣ ጥራይ ትፈታሕ መጀመርያ ብከምዚ ዝወድቕ ኢልካ ስትራቴጂ ክትውፅእ ኣለካ ብድሕሪኡ ልፍንቲ ተሓትት እዚ እዩ ናተይ ክስታ ስለዚ ፅቡቅ ድሌት ጥራይ ምግላፅ ከምዚ ዶ ንግበር ኢልካ ዝመፃልካ ጥራይ ተዛሪብካ ብድሕሪኡ ግን ዝውዳእ ነገር እንድሕር ኮይኑ ነቲ ሓሲቡ ዝሰርሕ ዘሎ ፀላኢና ነቲ ፅቡቅ ገይሩ እንዳሓሰበ ገንዘብ ዘለዎ ኣማኽርቲ ዘለዎ
ناي عالم دقف بزي بتين نرخبه زخيد زلو متالي سرعات كتودق كتمكت أي تخيلني ناتو بركي زسبر نجار كتكبر عنك إزي أتي بركزي تناوشتي استراتيجية أفليتونا له برهنا أفليتونا له قالوا تناتهم كم صورنا ناتنا نجزء لنا جن هوموركنا كسب زي سرحنا قرب أتقامي حدا حدا سرعات كودق زخيل بدحريون نتسرعات زتك حساب كاب حجي حزبي أوريدك حزبي تسمع محلون تزكيله كم يديروا لو تمس لو تسكاب وتصرنا وصاي زخونه لو تخون ادرالو دغزل لنا دما زاب سيتنا تقيساتو نيرا ገንዘብ አለና ብዝሕለና مغرات አለውና ዕድል አለና ለዚ ነዚ ዘውፅእ ናይ ምምጋብ ሕቶ ዝን ተኾነ ዝኸውን ዝን ተኾነ ዝኸውን ኢልና ኩሉ መዳዩ ቀሪብና ሽዑ ውሽጥ ዘለው ጽቡቕ ስኻትኩም ጽቡቕ ሓሳብ ኣምጪኹም ሓሳብና ነና ጽቡቕ እዩ ንሕና ዝንገብር ስኻትኩም ዝግበሩ ክትበሃል ትኽእል ትልፍንቲ በኸውን ለዚ እቲ ተተኺሉ ዘሎ ሓደ መትከል ኣነ ኣማሓሉኒ ዘሎ ገሊ ኣግሂደ ክነግረኩም ብዙሓት ሰባት ይኽብሮ እየ ምክንያቱ ንናትና መርገፂ ክህልወና ጽቡቕ እዩ መጀመርያ نتأكد دحر استراتيجي نوصل زول كندي أخيبا زي قبرنا كندي صبوغ دليت زي رأينا إت استراتيجي عوض أنك سرلومي نهي سوات مكابا يكون موحدو وين هاي ودبات تزا حشقن اتقامت إلكا كقبر انت زخيل صبوغ نيروبل قن نهي حزبي زبازة حزبي قبوز اللهم قون خيري تحكي زين فلالي قنا لنا أنا كمولك إيد سارب زلخون ما يوكلني مو أما حضاري جزاه أدمين حتتاتي ودع سلزلو أنا دم قرب دكم سلزلوه مالت قرب ناي أفاوس كلا وستدار لهمو من الوقت حتتات السنة بالكان تتحت ولا يسبق نير كان حد شعتون تزيلو مالك أدمين سميع خانت خون مثلني اوكي انا يسمع الله ده سمع كان يرى سمع الله ده يعني اوكي صبق حراي اتو كبرم دافلا نوي حزنا كاينا بريك وناي حبنا كان قرب مساتي استمر سلد نبره اندي هرت خيل كوينكا سغاب حفتنا بغايت سلسته حتو تقبلنا انت كوينكا ملكت ورا لي تكبرم دافلا سلسته جحد تقبلنا كوينكا أجمع لين جنتراي alright thank you Mr. Kuflom Dafla thank you واكرن حجي واكرن الله واكرن راديو بالكان الله خير والله سمعنا لها هو سمعك الله اوكي thank you بقدامنا thank you كبرم حونا بنا بتزغبر كايو كل سمعيو تحنت انا حتى زلاتنا فليز بلتيا Zawadi he separated the young people from the country. Malatit منسيات كاب هاجره هديمو مهورات كاب هاجمه هديمو فلاتات بلوشانات احتمالات تيو كمون حنتن فلت ساين جبراز لنا بزحسب نتجنزب هاجرون كافت هاجر فليو قد مربعة عمد عرقنا مسارحتنا بدي سجل ماله ريسيرش قبره خلو ناي إثيوبيا جنزب أبي كيد تبايلو أو ناي BBC واتي نبره بزح ناي واتي جنزب حالفتي أبدأ جزء متوم but for unknown people كاب إرترا over 600 million per account هم زرلو واتينيرو ريحايو ناي فلتن تجنزب كابيشاسي in 2004 2007 8 and 9 below 900 million a year and above توهم زنبرو ناي كندا كامبانو تي اتني رافتي لوسوت قلم الخيط كله سلازي جنزب بزح كم دوزي سرعات ويزي جان دي بإرترا زرلو
تجنزب كأبي كم زلوا قرب أفلطات المهنياتو if you cut the money where if you go after the money legally there is possibility إنه استخون مالتي بزح جنزب أبدأ بشمكالي سب شموم زي تفلتات تهم زلوا يبهال كل أفلطان تلكا أو إنتاخ جبر كأل نز جنزب أبدأ جز حب أوزر لو مهنياتو 10% كذا أتزلوا نفتز بيت فويا لون مهنياتو أوديتوريا لون نفت عدي account استاذ جبريل لون ناي finance هم زي حاونا متحف صحفو قدمون رزاين مقبري وهم هانو أموني إذا سباي من سيات نيتو مهارات نيتو فلاتات نيتو تقادل تبزح متات تقادلوا مو فتح الدلاو تحت مريتيو تجنزباو ناس نيتو ስለዚህ አንተ ብልሰብ كزارب زي سمعكم قرب أفلطات تلك وينتا خبر يكال بزبوت عايز الله ولا بتبعات هاد يركع جلمله أيديان تلك أنت تبنا أو لا بشير يا خنا بجزاها ساعات استحليها وسيد قال صادمة thank you راي نزي زجبر كالي مسكانا سخاطر يكون كان كالأوتم زجبروا لي مسكات أمي شلل لي يكون مرسح ترأيو أبتحطوا ترأي ذهب كمبر زجبركم لي متبوع بحكي يعني اللي كبرتي هبل لي يزولكم زي ناي جنزب حتى حدا كابتي قسلتاتنا أيو أيتبكن ديزبكين إندي خوينو إساس زي قبرو نجار يلان مخنياتو أمم جوز أسكو تكالاوي وديمقراسياوي أجباب قبر على خو إلو كمان كتالي لا يفتنن فقط تا ببدعي بأروغانس تجنزب يكون كان نجار يقبر على حدا كابتي جبنات ناتو إيو جنزب أبا حجراو بانك أبتي سنترال بانك زعطو جنزب يلن بزح يكون كله خليو نسم إذا كله جنزب جن أبدأ جايز قمت صلوا حدا ناي هجدف ناي قطعة ودات بحجوز كبريوت كشاز كايد نزي جنزب هدامي أتي جنزب كم تستقسكايو بزتفل عليه زي فلت وسبات ويكا حصوت باسبورت زحزو نقادو زمسلو يقمت عنه تيز تقسكايو جنزب شو حتى 100 مليون زكرارب أب سويسرلاند أب HSBC بانك استرخبيو بزعبو والحنت حبريتها بدحريقو أي هاون اليوم شو حتى اليوم حسرت زخون صبات شو حتى 100 مليون عقميت مالتي زي فلتو أبيكم زقمتو زي فلتو مقانوم بفولس بحسوت باسبورت ز تنقصاصو مو ገንዘብ ዘቀመጡ ናይ ስርዓት ገንዘብ ዝህድሙ ዘለው እዮም ካልኣይ ቀጠርን ቻይናን በወገነ ይጥርጥር ሎሚ ቀጠር ባእስሎ ቻይና ግን ነዚ ገንዘብ ምኽዋል ኣብታትናታ ምኽዋል ሓደ አገልግሎት ንኢሳያስ ትህቦ ኮይኑ ይስማዓኒ ምክንያቱ ኣብ ኤውሮጳዊ ባንክታት የለን ትገንዘብ እታ ኔፍሰን ትበሃል ናይ ካናዳዊት ካምፓኒ ክትከፍል ከላ ብናይ ምዕራባዊ ባንክ ኩሉ ሰብ ቁሉዕ ዝኾነ ብቐሊሉ ክትከታተሎ ትኽእል ጌራ እያ ትኸፍል ኣበይ ይቕመጥ ግን እቲ ገንዘብ ብድሕሪኡ እዩ ዘሎ ስለዚ ኣብ ቻይናውያን ባንክ ተቐሚጡሎ ዝብል ግምት ኣለኒ ቻይና بقليلو تهاجر زلو ناي بانك كونتات بقلع كفلت سلازي كእል ما حبي يرخصو له معناتي ቻይና ድማ ኮሚሽናት ወስዳላ 00 ሃገር بخلت سلسته يزمت አለው ማለት እዩ ስለዚ ብዛዕባ እዚ ገንዘብ ከም ኢና ክንብሎ ንኽእል ሓደ ካብቲ ሓያል ጎድኒ ወይ ከዓ እንታይ ካትብሎሞ ሓያል ጎድኒ ኳ ዘይኮነ ንዓና ክትቃዓና ዝኽእል ዓንዲ እዚዩ እብል ከመይ ጌርና ነዚ ንገብሮ ድማ ኣሎ ኣብቲ መደባት ተጀመረ ነገር ኣሎ ኣብ ነፍሰን ሕጂ ንነፍሰን ናይ ምኽሳስ ኣብ ካናዳ ተገይሩሎ እቲ ገንዘብ ከመይ ጌሩ ይቕመጥ ድማ እዚ ሞኒተሪንግ ግሩፕ
ናይ ሕቡራት መንግስታት ይኹን ካልኦት ይከታተልዎ ኣለዉ ንሕና ብሓቅምና ብጠበቃ ብገለ ጌርካ ነዚ ጉዳይ እዚ ንምክትታል ሓደ ካብቲ ስትራቴጂታተይ ናተይ ስትራቴጂ ምሳይ ዘለዎ ስትራቴጂ እሱ እዩ ስለዚ እዚ ኣክብለካ ክእል እቲ ዝፈልጦ ኢንፎርሜሽን እዚ እዩ ዝበልካዮ ሓበሬታ ኩሉ ሓቂ እዩ ያኒ alright በጋይት thank you አቶ ክብሮም ዳፍላ በጋይት alright ሰላም مرحبا بك ويلكم thank you very much ሚቀነሁን ኩልኩም አቶ ክብሮም ተጋዳላይ ክብሮም ዳፍላ ኳዕዳ ሓመጻካ ኩሉ ግዜ ትምርትኻ መሃሪ እዩ ዓሚቑ እዩ ከዓ ሕጂ ብዛዕባ ጥዕናኻ ጥዕና ንዓይ ዘገድሰኒ ስለዝኾነ ንኻ ዘይጠዓየ ሰብ ንህዝቡን ሃገሩን ክረድእ ስለዘይክእል መጀመርያ ናይ ጥዕናኻ ተኸታተል ክብለካ ይደሊ ናተይ ተገዳስነት ፖለቲካ እኳ ተዘንበልኩ ሕጂ ናይ ጥዕናኻ ናተይ ኢንተረስት ትምህርቲ ይውናዊ ነይሩ ማለት እዩ ስራሕ ኩሉ ብዝኾነ ትፈልጥ ኢኻ ብዛዕባ ጥዕናኻ ክትገብር ከም ዘለካ መድሃኒትካ ምግብኻ ተኻእለ መጠን ከዓ ስትረስፉል ሲትዌሽን ኢና ዘለና ንሕና ኩልና ኤርትራውያን ቁሩብ ከዓ ናይ ስትረስ ሪሊዝ ዝገብር መንገድታት ከዓ ትፍትን ማለት እዩ ኣነ ብወገነይ ከምኡ ፍትኒ ቴንክ ዩ ነግሪ መንገደይ ከንዱ ግን ብዛዕባ እዚ ሓውና ተጋዳላይ ብርሃን ብርህ ዝገበሮ ተባዕ ስጉምቲ ንመጀመርያ ደይኮነ ቅድሚ ሕጂ እውን ነቲ ፕሬዚደንት ቻሌንጅ ገይርዎ ነይሩ እዩ ነዚ ኣብ ዘሎ ህዝቢ ክሕብሮ ኢለ እምበር ስኻ ብቐዳማይ ደረጃ ትፈልጠኻ ብዛዕባ ሚኒስተር ናይ ፋይናንስ ከሎ እቲ ዝኣቱ ገንዘብ ናይ ወርቂ ይኹን ናይ ካልእ ነገር ኣነ ከም ሚኒስተር ናይ ፋይናንስ ዝፈልጦ ነገር የብለይን ኣበይ ኣትሎ ክንደይ ኣትሎ ይፈልጥኒ ስለዚ ነዚ እንድሕር ዳ ክፈልጥ ዘይከኣልኩ ሓላፍነተይ የውርድ ኣለኹ ኢሉ ቻሌንጅ ዝገበረ ንመጀመርያ ሚኒስተር ኣብ ኤርትራ ንሱ እዩ ነይሩ ብድልየቱ ከዓ ካብቲ ስራሕ ወሪዱ ማለት እዩ ሕጂ ድማ እቲ ዝዓበየ ኣበርክቶ ገይሩሎ ማንም ሰብ ኣብቲ ውሽጢ ዘሎ ንኢሳያስ ቻሌንጅ ዝገበሮ ሰብ ኣሎ ክሳዕና ሃገር ኣብ ምሻጥ ደረጃ በፂሑ ዘለኮ ደንዲኑ ዝቃለሶ ዝምጉቶ ንዕኡ ቻሌንጅ ዝገብሮ ሰብ ስለ ዘይረኸበ ቸቸ ኢሉ ኣብ ርእሲ ህዝቢ ኤርትራ ቃሕ ዝበሎ ክገብር ክኢሉ ኣሎ ክሳዕ ምርሓና ተደርዝ ኩሉ ዝመፅእ ዘሎ ነገራት እቲ ቴስት ገይሩ ነቲ ናይቲ ህዝቢ ተቃውሞ ብዓብዩ ከኣቶም ሰራዊት ብዓብዩ ከኣቶም ካቢነት ሚኒስተራት ዝበሃሉ ኣብ ጎኑ ኮይኖም ርእሶም ኣድኒኖም ጥራይ ኩሉ ንሱ ዝበሎ ዝስዕቡ ስለ ዝኾኑ ኢሳያስ እንዳሓየለ እንዳበርትዐ ኣብ ርእሲ ህዝቢ ኤርትራ ንዕቀት እንዳኣውረደ ኸይዱ ሕጂ እዚ ተጋዳላይ እዚ መስዋዕቲ ዝኸፍል ዘሎ ንሂወቱ ድሕነት ክኾኖ ዝኽእል እቶም ኣብ ደገ ዘለና ንቃለስ ኣለና ንብል ዘለና ውሕስነት ክህልዎ ዝኽእል ንሂወቱ እንታይ ዝተገብረ ነገር እዚኣ ቀዳመይቲ ሕቶ እያ ካልኣይቲ ከዓ ብዓብዩ እዚ ኣብ ሃገርና ኣንፃላዊ ዘሎ ንልኡላውነት ሃገር ዘስግእ ተደሚርና ዓሰብዶ ገለዶ ኩሉ ትዝካየድ ዘሎ ዕግርግር ነቲ ልኡላውነት ኣብ ሓደጋ ዘውድቕ ኮይኑ ስማዓና እዚ ኩሉ መስዋዕቲ ከፊልካስ ተመሊስካ ኢትዮጵያ ዳማዓስኪስ ባዕለና እንዲና ናጽነትናን ሓርነትናን ስለ ዝደለና እቲ ኩናትን ትኩሉ መከራን ዝሓለፈ ሕጂ ተመሊስካ ኣብ ከምዚ ብሕሱር ዋጋ ክንድመር ኢልና ምፍታናሲ ብጣዕሚ ዘሕዝን ኩነታት እዩ ዘሎ ስለዚ ኣብ ሓደጋ ከይወድቕ ብዘይካ እቲ ዝተኻየደ ሰላማዊ ሰልፊስ ብቐጻሊ ክንገብሮ ዘለና ከም ደለይቲ ፍትሒ
ድሮ መንሽን ጌርካ እንትኾን ካዳሓን ኣነ እቲ ውፅእ ክብል ስለ ዝፀናሕኩ ስልክታት ገለና መፅኒ ስለዚ እንታይ ኢና ክንገብር ዘለና ብጣዕሚ ከድምዕ ዝኽእል ነገርሲ ክንሰርሖ ዘለና ክትገልፀልና ንኩልና ሳልሰይቲ ከዓ ብወገን ህዝብን ሰራዊትን ኣብ ውሽጢ ኤርትራ ዘለው እዚ ዝካየድ ዘሎ ሸርሕታት ከምዚ ንሕና ብደገ ንፈልጦ ዘለና ወይ ንሰምዖ ዘለናስ ይሰምዖ ዶ ይህሉ ይኸውን ዝብል ጥርጣረ ኣለኒ እሞ እዚኣ ከዓ ንእግሪ መንገዲ ተገለፅካልና ፅቡቅ ነይሩ ቴንኪዩ ኣነ ምሕልካ ክኸውን ንኽእል እየ يقرني لينا كيف خلخي تي تقدمي تحطه دقملي بداية أبيات كده الله بداية أنا داود عندي تنكي لو أريد أقول أنا هني سيستر أوكي تقدمي أيسمع حكيو حنسب بداية أيسمع حكو كنت تقدمي تحطه دقملي لكله أتخبرم دافع ኣይሰማዕኩን እንታንም ዝበለው ምክንያቱ ጠፊእኒ እንዴት ድምፁ ኣነ ብዛዕባ እናኻ ተዛሪበ ነይረ ንሳ ማለት ካድዩ ክቡር ተጋዳላይ ክብሮም ደይ ምሳ ኣቶ ክብሮም ደይ ኣይኮነን ሰለስተ ሕቶ መጨረሻ ቀሪብኪ ሓንቲ ናይ ሰራዊት ሓንቲ እንታይ ክንገብር ንኽእል ቀዳመይቲ ድማ ገለ ኢልክ ነይርኪ ብዛዕባ ናይ ብርሃነ ኣብርሀ ተጋዳላይ ብርሃነ ብርሀሲ ከም ኩልና ንፈልጦ እዚ ስርዓት ኣብቲ ውሽጢ ዘሎ እንኳን ለهم ዝገርካ ቻሌንጅ ገርካ መጽሐፍ ጽሒፍካ በግልጽ ንህዝቢ ዓለም ንህዝቢ ኤርትራዊ ዓለም ዘሎ መልእኽቲ ሊእኽዎ ዘሎሲ ንንሽተይ ነገሩን ክንደ ህይወቶም ዝጥፍኡ ተቃለስኩም ዘሎ ስለንፈልጥስ እዚ ከምዛ ዓይነት መስል ዘሕለፈ ተጋዳላይሲ ህይወቱ ኣብ ስጋት እዩ ዘሎሞ ንሕናሲ ንውሕስነት ናይ ህይወቱ ዝኸውን ክንገብሮ ኣለናን ዝተገብረ ነገርን እንተሎ ድሮ ኸኣሲ كتبرها إليه هجي ترديني تي تقدمي تحت مجمرة زبالكي غني اللي نايت حنا زبالكي وحك خيري أنا بتعنا زيت بقى إذا لخو شيء أنا يسمع بزجبر كول خونس بعدل مالتيو مبر بعد مقا كيدناينا أوفر تايمنا زلنا صباح على الشاحة 7 رجس الله جن سرحي يكون كال نجر صبق الله شيطان يسمع صبق الله متنقعون كم تزول كيو أدلايو جن أيت أبتي نهيوت حتوجن أنا ون تتجمركو كجد فايدة لهون زين تعرفنا نزلوا حمت دما تا أنا زجبرا خجبري نايكال سب وساني أنا كال هوتي بالليل ده أجي بتكون يكون نجر بسدرا يكون بخال نجر سوزي بالليل نعوتو فير لخوانون كسب زخالكو خيدة عنا يدل سلز خونا جن كنت أساسي إذا قد دايقن أبلوت كي بصحة كم زي دكس كان أفتولك كلتي دما إذا كزاروا له سنحكو حطوي بهم يعني تمكروي تمرتي جلس لذي بتي يعني زفلتو إذا مكحلو بويك قصد مسكالوت بصوت كاباي زحشو دما دا تماخركا مخاج كمردو وسطو لذي أنا ليس لتي مقداسكي بقايت تا سعبا مجمرة زقربكيا نوح سنة برهان انتاي نقبر زبل زي نامنستي انترناشنال فيو اب امريكا زلوخم بفلاي نتيوم ناتكم وكلتي ريبريزنتاتيفز ناي سينيت ولا ناي كونغرس مصحف ديو نتطابقتي سبعو مسلات بيتيشن مقراب زع مسألة مقباريو ጋዜጠኛታት ከም ጽሑፉ ምግባር እዚ ሕጂ ሓደ ቁሩብ ጉልባብ ክህቦ ክኸውን ካልኡን ብቐጥታ እዚ ዝመካሓሉ ዘሎ ኣነ ለውጢ ክንገብር ኢና ከምዚና ዝብሎ ዘሎ ከም ዘሕፍሮ ንምግባር ዓው ምባል የድሊቶም ደገ ዘለና ካልእ ሕቶ ድማ ንውሕስነቱ ብዙሕ ነገር ክንገብር ኣይንኽእልን ኢና ግን እሱ በዓሉ ሓደ መከላኸሊ ነገር ገይሩ ይብገስ ይህሉ ምክንያቱ
زي لاسي هزبس كتسئيلو امنتون سلازلوو من الوقت اتي تاريخ اب حزبنا تمكلخال اب حزبنا كنقدف نحناون برهانينا we are برهاني زويل عينت شرحو كالعب حزبي سلاماوي سلف زبلكيو حدا كابتي مسارحتاتيو بزحت تقيسومو سلازخونو ازتات مقبار وحسنت كوبو يخيل خو كالون كابتي حدا نايساس سنا عمرواوي طباي زي ناي نارسيزم زبحال ወይ ከዓ ሜጋሎማንያ ዝበሃል ዝነበረ ሓደ ኣብቲ ውሽጡ ከም ሓንጎል ኣሰራርሓ ናቱ ኣብ ብግልፂ ፊት ንፊት ምግጣም ኣይፈትውን እዮም ከምኡ ዓይነት ናርሲስት ሰባት ኩሉ ሻዕ ክትዕ ወይ ገጢምካ ምዝራብ ኣይክእሉን እዮም ዋላ ምስ ጋዜጠኛ ኣይክእልን ኢሳያስ ዝቃወሙ እንድሕር ኮይኑ ሓሪቑ ረሃፅ ዝኸውን ሪኢኹሞ ኣለኹም ስለዚ ብዝተኻለ መጠን ለባም መሲሉ ስቕ ምባል ድሓር ሓደ ነገር ምግባር እዩ ነይሩ ሕጂ ግን ናይ ብርሃነ ተጋሂዱ ስለ ዝወፀ ነዚ ነገር ብቐጥታ ስጉምቲ ክወስድ ምናልባት ኣይደፍርን ይኸውን ኢለ ኣምን ግን እዚ ክኸውን ዝኽእል ነገር እውን እዩ ጥራይ ናተይ ትንታነ እዩ ውሕስነት ግን የብሉን ብርሃነ ንመስዋእቲ ቅርብ እየ ኢሉ ነጊሩና እዩ ቅድሚ እታ መፅሓፍ ምውፃኣ ቀፅሉ ጥራይ ኣሕትምዎ ኣነ ዋላ ሓንቲ ካልእ ፅበዮ ነገር የብለይን ዝበለ ሰብ ስለ ዝኾነ ውሕስነት ህዝቢ ንሕና ህዝቢ ኢና ካልእ ክንገብሮ ንኽእል እንታይ ኣሎ ዝበልናዮ ያው ክደጋገም ዝፀንሐ እዩ ኣብ ሓደ ስትራቴጂ ምስራሕ ጥራይ እዩ ናተይ እቲ ስትራቴጂ ኣሚንካ ኣነ ኣብዚ ኣለኹ ምባል እዩ እዚ ንመብዛሕትኹም ሓድሽ ይኾነኩም ኣሎ ገድሊ ተጋዳላይ ምዃን ማለት እሱ እዩ ነይሩ ኣብ ሜዳ 2-3 ውድባት ነይረን ሓደ ሰብ ሃገራዊ ስምዒቱ ምስ ቀስቀሶ ካብ ገዝኡ ማሙቕ ሓዳሩ ካብ ትምህርቱ ኣነ ክኸይድ ኢሉ ኣብቲ ዝተቐረበ ስትራቴጂ ዝኣቱ ኣነ ህዝባዊ ግንባር ትሕሸኒ ዝበለ ኣብኡ ከይድ ተጋድሎ ሓነት ዝበለ ይኸይድ ኣብኡ ኣትዩ ንዘራረብ ኣይኮነን ዝብል ኣብቲ ዝተቐረበ መደብ ኣሳትፉኒ ዝብል ዝተቐረበ መደብ ከም ዘለዎም ድማ ፈሊጡ እዩ ዝኸይድ መደብ እንታይ ነይሩ ጠያይቲ ኣሎ ስንቂ ኣሎ ክዳን ኣሎ ኩሉ ነገር ኣሎ ንዓኻ ጥራይና ንደሊ እዩ ነይሩ ማለት እዩ ሕጂ እውን ካብኡ ኣይወፅእን እዩ بسلاماوي مقدين هنسرح زرقيت هيكونن ግን መደብ ሃልዩ ኣብቲ መደብ እተው ትብሎም የድልየካ እቲ እተው ዝበሃሉ ኣይወሓዱን ብዙሓት እዮም እንታይ ክንገብር ዝብል ሰብ በዚ ሕጂ እውን ንጎ ዝድውለለይ ዘሎ እንታይ ንግበር ሕጂ ከንታይ ንግበር ገንዘብ የድሊ ድዩ እንታይ እዩ እቲ ነገር ገሊኦም ምናልባት ኣይሰምዓኽን እንትኸውን መጀመርያ ክሳብ 200 መጽሓፍቲ ገዚእና ኣለና ንሕና ክንገዚእና ድሓር ንሕና ነእትዎ ንዓኹም ግን ክንህበኩም ኣበይ ክንሰዶ ገንዘብ ይብሉኻ ኣነ 10 መጽሓፍ ደሊ ኣለኹ ብለካ ሓደ ኣነ ክሕትሞ እሞ ድሓር ብገንዘበይ ሓቲመ ድሓር መልሶ ነትዘብ ስኻትኩም ትህቡኒ ዝብሉ ኣለዉ እንታይ ማለት እያ ሓንቲ ስትራቴጂ ስለ ዝረኸቡ ሓንቲ ተስርሕ ነገር ኣሚኖ ዓሚ ኣብ ኣሜሪካ 9 ከተማታት ሴሚናር ገይረን እዚ ኣክሽን ፕላን ናተይ ወይ ውጥን ተግባር ለውጢ ከቀለኹ እቲ ሴሚናር ብክስታይ ይዛዘም ነይሩ እንታይ ክንገብር እንታይ ገንዘብ ክነብል ክንሰዶት ገንዘብ ከለ ዝብል እዩ ሕጂ እቲ ሰብ ነቲ ነገር ይደሊ ምዃኑ ኣይንጠራጠርን ኢና 50,000 100,000 ሰብ ብድድ ክብል እቲ ውጥን ግን نعشت وطني أنا أقرب زلنا زي أنا جوار أخيبان متع تلكايو كلش عمق كيدا أخيبان يتعرف سلام ويسلف مسأن تلكايو عابي نجار كم زناي جيبان تزي كوينو أبكاد علني لو خيد مخنياتو استراتيجي أأمن اللون مالتي ويكا أدلاي نتا يكون أنا أنت تعرف بس دحاني يبلانو أبتك أني زد الله جن علو تعرفوا زلو تمريح حساب مقربي مريح حساب يكون زد لي مريح حساب الحر يعني ساعتنا له مهوراتنا له كل علوي لذي انتهي نقبر زبل نجر أنا حنتي عمر جز زلاتني
نخلو كم زي قاتات متن نخلهم يسرح يوم زبحالو يمرح يوم زبحالو ودبات السبات مهرات مكرات بجاهم نعوتلو استراتيجي نقرونا زرزراوي نقرونا مو نعمنكم بدحري نسعبكم بلو مخنياتو نزمر حكا ودب زي آياتانا زيغا نقر شو تزيغا يوسن جنزب دي عمدي بخالي نقر انتا يكبري بي بدم تاون سلتقمنا في حيز نقركم زبخو سراويت انتا خقبري زبلقن قاليت نيرا نالبات كم برهانه زلحلو حطو دمسي كسمعلو زخلو نقر كجمهور يوم حدا كابو قوام زرقصه وي قوام انتا خاتلو زفرفه تحتاتا زبل سراويت كالعلي قبا مخنياتو سراويت نقوام تراي زكلاخل نمكي اكلاخل مراحي هذا استيقاظلو اذا حدا مبسعي استراتيجي ناي دمسي كون خيجا ابوشتي كما يقبروا وغن نعم قدفلهم مخنياتو انا كفلتو هاي كلمه في انيران مثلا تحتوتات يعني لي اوكي اعتقدهم ودي كده هو اوكي ثانك يو حنتنا مጨረሻታ سلسة كوميس تقبر كل كان شامكيتو your last question قلتف شامكيتو نويح يصنحوا اعتقدهم دافلا شامكيتو الله شامكيتو نريد شامكيتو alright grab the mic الرياض الله شامكيتو hold on I don't think so Lord Oh yeah, sure, yeah. Okay, andiamo Shamkito. Andiamo. Grab the mic, Shamkito. Sorry, andiamo. أنا يبقى بزعي سمعني أنا رأس لما تاي ناي واي فاي كورس يجيب نير مو أتوت نير من بزحي سمعكم جن أنا حتى دل زلخوني أتو كبرهم دافلة سمعنا نتلو بقدامنا كمان لها قبل بزعبة ناي عنا خاون ربي عنا خربكة نزنو قوم زلنا أب حق خطقربه كله منتنا يومه أنا حتى دل زلخص حجي أبز حجي جزيزي قرب من الباش يبحل يزم تاشما يلن جن مستقاوم تسي أبقاولا يقرب خون بسياس يبحل من الباش بسقطي نايزوم ناتو فتوتي ويكا نمتلال نايتوم أبتحتيو زلو بفلايكا سراويت كاب سراويت زخون انتاشي يرأس لي بحل زخون حتوتاتي العسل زلو بفلاي كا سراويت كمان نورمال سراويت يكونوا أبتم حلفتي مالتيو كاب مرحت سراويت مرحت براغيت كونزين إذا مصر مالتيو كابوم تحتو تاتي ورد سلوزولو من الباش نمزي نمتلال ويكا نعوم نمقراي ون كون خيل مستقامتي انت شموخ قبر مخانس قرب انت شمو لي بهالموزك اندينا يتحقنتو قرب زسمع انتولو اتو كبرم داخلا يزول مو سمعن انت نيركن تخونكا زيادة تحتوين Thank you Shamkito. كوردك اوكي andiamo هو سمعك له أنا فتيمو نايسب سنسن انتهى خاطر متسنس عن وي speculation انت زي كوينو كم عينة حساب يسايس يبلون كتار المتدليو بزاي كون انزا تار لك قال نغريو تقاومتي كركب ايه انت يلو دما كم تقاومت زي نفلطم سويلو ابتاولا متخيلو كم زغيرو مسمرا بتيحم كيدوم كدو دخيلو كم زحجي
قوام كنصحفو ኢና ኢልካ ዝሓለፎ ከምዚ ሃገራዊ ኣገልግሎት ክንገድፎ ኢና ነፅንዖ ኣለና ኮሚሽን ይግበር ኣሎ እንዳበለ ዝላግፆ ከምኡ ዓይነት እዩ ክገብር እምበር ንሱ ኣብ ሲሪየስ ነገር ክኣቱ ኣይክእልን እዩ ብምሉኡ ኣጥፊእዎ ኣሎ አንተ ኣይነበርካን ስለዚ ኣይሰማዕኮን ኢልካ ኣለካ እምበር ካልኦት ዲክቴተርስ ኣብ ከባቢና ዝነበሩ ዝተጠቐሙሉ ስትራቴጂ ናይ መለስ ዜናዊ ናይ ካጋሜ ናይ ሙሴቬኒ ዝተጠቐሙሉ ስትራቴጂ ዋላ መኒኻ ትብሎ እዚ ናይ ዚምባብዌ እውን ሙጋቤ ዝተጠቐመሉ ስትራቴጂ እንታይ እዩ ዲሞክራሲያዊ ጉልባብ ጌርካ ነፃ ጋዜጣታት ጌርካ ኦፖዚሽን ፓርቲ ጌርካ ገለ ጌርካ ብላዕሊ መታለሊ ብዙሕ ትገብር እሞ ህዝቢ መቃቀል ማለት እዩ ሓቁ እንታይ ዘይገበሩ ይበሃል ውሽጢ ድማ ብፖሊስ ከለይትኻ ብገለ ጌርካ ድማ ቲኢሳያስ ዝገብሮ ትገብር ውሽጢ ግን ነቲ ሃገር ድማ ዘርብሕ ነቲ ህዝቢ ቁጠባዊ ክስታዩ ዝገብር ይገብር ኣብ ኢሳያስ ክትመፅእ ከለካ ግን ንኩሉ ነገር ዓፂው ስሒቁ ረጊፁ ኣላጊፁ እዩ ዘሎ ዝኾነ ይኹን ሓንቲ ነገር የላና ኣብ ኤርትራ ምናልባት ንፀርፋ ይኮነን እዚ ዝኾነት ናይ ኣኼባ መልክዕ ዝበሃል ሕጂ የለን ምስ ህዝቢ ዝራኸበሉ ናይ ህዝቢ ወከልቲ ኣለዉ ዝብለሉ እዚ ትካላዊ ኣሰራርሓ ናይ ባጀት ናይ ፕላን ናይ ገለ ስታቲስቲክስ ዋላ ሓንቲ ስለዘየለ ኩሉ ሻዕ ክዋገየሉ ዝኽእል ነገር ኣፅንይዎ ኣሎ ስለዚ ሓንቲ ኣነ ብግምት ክብላ ዝኽእል ለዉ ሰባት ኣምፂኡ ተቃወምቲ እዮም ነይሮም ምስኦም ንዘራረብ ኣለና ኢልካ ላግፂ ምግባር እዩ ሽዑ ሆ ክንብል ኢና ማለት እዩ እዚኦም ኣበይ ዝነበሩ እዮም ክንብል ኢና ግዜ ክሓልፍ እዩ ትካልእ ሓንቲ ክገብራ ይኽእል እዩ ዝብላ ዝያዳ ነቶም ሓገዝቱ ዝበሃሉ ክስልበት ይኽእል እዩ ንበዓል የማነ ገብረኣብ ንበዓል ሓጎስ ንበዓል ካልኦት እውን መሪፁ እዚኦም እዮም ምስ ህዝቢ ኣባኢሶም እምበር ከምዚ ነይሩ እዚኦም እዮም ኢሉ ኣብ ምእላይ ኣብ ገለ ክኣቱ ይኽእል እዩ ከምኡ ገይሩ እዩ ቅድሚ ሎሙን ካልኦት ሕጂ እዚ ግዜ ገዝኣሉ ዋ መስኪናይ ሰብኣይ ለካ እሳቶም ይፃወትሉ ነይሮም እምበር እሱ ኣይኮነን ገለገለ ዝብል ከምፅእ ይኽእል ኣብ ወፃኢ ግን ዝኾነ ይኹን ኣይንፀበ ንሕና እታ ከምዚ እንታይ ኢኻ ትብሎም ባውዛ ወይ መብራህቲ ሌዘር መብራህቲ ዓይነት ኣብ ሓደ ፖይንት ጌርና እሳ ጥራይ ምንኳል እዩ ዘለና ጎናዊ ነገር ክንሰምዖ ጥራይ ዘለና እንትንትኖ እምበር እታ ቀንዲ ኣብ ሓንቲ ፖይንት ናይ ሌዘር ጌርካ ምንኳል እዩ ምብሳዕ ነቲ መንደቕ ነቲ ዲጋናቱ ነቲ ሒዝዎ ዘሎ ብዘይ ኮምፕሮማይዝ ምብሳዕ እዩ ብሰላማዊ ነገር እዚ ዓያታ ስትራቴጂ ክትከውን ዘሎ ካልእ ዝመፅእ ከላግሰና ይብሉ ሕጂ ብዕድመ ይኹን ብሓንጎል ምድካም ይኹን ብገለ ኣብ በሊሕ ክስታይ እውን የለን ንሕና ኢና ደኺምና ዘለና እምበር እሱ ዝያዳ በሊሑ ኣይኮነን እቲ ስርዓቱ እውን ዝተፈላለየ መገዲ ይወድቕ ኣሎ ምክንያቱ ዝረብሕ ካብቲ ስርዓቱ ውሕድ እዩ እቶም ዝለኣኾ እቶም ዝሕስብሉ ገለ እንተዘይኮይኖም እቲ ዝበዝሐ ህዝቢ ብምሉኡ ደኽዲኹ እዩ ማለት ነጋዶ በል ሃይማኖት ሰባት በል መንእሰያት በል ኣተጋደልቲ በል ኩሉ ካብቲ ስርዓት ዝረብሕ ስለዘየለ ይደለሉ ስለዚ መናውሒ ክገብሮ ዝኽእል ነገር እውን ብዙሕ የለን ባህላይ ብራቴሪቶ ዳንኤለይ اوكي ثانك يو ايانا اتو كبرم دافلا صبوق حدنتنا وحيل من اسال لكم دو ناي حتون ملسن وديو حدنتنا لغدو وحيل من اسين one of you حدنتنا حاوي حيل من اسين اوكي اللي حردا ما تشوفوا ملكة جور لي حدنتنا وحيل من اسين anyway اتو كبرم دافنا مجرش بزعبا زخلو لو ما عند ختبنا دو على الكاستمرو ناي مجرش نتبي كجبرن دلياني تبلن نتلو دلكمو بقى انا حردير لو خوين تي عم حداري علينا دلو حيل من شيء عليك كفن اوكي
እንዳተተኻኸ ኣና ክንከይድና ሽግር የለን ቴክኒካል ዲፊካልቲስ ተረኺቡሎ ብዚ ናይ ሓይሊ መንእሰይ ኢንተርኔት ኮኔክሽን ይመስለኒ ማይክ ንዓኻ ኣቶ ክብሮም ዳፍላ ሕቶ ወዲእና ኢና ሕጂ ርኢቶ ድሕሪ ምፍናው ንርኢቶ ዕድል ክወሃብ እዩ ሕቶ የለን ፕሮሚስ ኣትየሎ እየ ደኺመ እብል ኣሎ ኣቶ ክብሮም ዳፍላ ሓቀይ ክብሮም ዳፍላ ናባኻ ማይክሮፎን ኦኬ ቀኒየለይ ምናልባት ብርሃነ ብርሄ ብቀረባ ፍልጦ ምክትል ናቶ ነይረ ማለት ኣብ ሚኒስትሪ ፋይናንስ ኣብ ክልተ ክፍ ማለት ነቲ ናይ ኣታዊ ውሽጢ ሃገር ዝበሃል ናይ ግብሪ ኢንላንድ ሬቨኑ ዳይሬክተር ከለኹን ናይ ትሬጀሪ ዳይሬክተር ከለኹን ሓላፊ ነይሩ እንዳርጋ 6 ዓመት ብድሕሪኡ እውን ብቅድሚኡ እውን ኣብ ናይ ወፃኢ ገንዘብ ንራኸብ ነርና ዝገርም ድማ መጀመርያ ዝተሰለፍ ኩሉ 76 ሽዑ ኣብ ዝጅምር ዝነበረ ክፍሊ ሕርሻ ተመዲበ ምስኡ ድማ ሓላዋ ባሕሪ ተባሂሉ ክፍሊ ሕርሻ ነይሩ ሽዑ እሱ ሓላፊ ናይታ ክፍሊ ኮይኑ ነይሩ ምክንያቱ ትምህርቲ ናቱ ምስ ሕርሻ ኢንጂነሪንግ ወይ ሕርሻዊ ኢኮኖሚክስ ዝበሃል ትምህርቲ እዩ ኣብ ኢትዮጵያ ወዲኡ ብድሕሪኡ ኣብ ኣሜሪካ ድማ ኸይዱ ሕርሻዊ ኢንጂነሪንግ ይወዲኡ ስለዚ ከም ሰብ መጠን ክትፈልጦ ከለኻ ሎሚ ዝገብሮ ዘሎ ኣይድንፅወንን እዩ ከሪር ሰብ እዩ ሓደ ግዜ ኣብ ምምሕዳር ከማን ቁሩብ የሸግረካ ምክንያቱ ናብታ ናትካ ሓሳብ ክተምፅኦ ይፅግመካ እዩ ግን ብትዕ እዩ መፀካ ኣዝዩ በሊሕ ሰብ እዩ ህድእ ኢሉ ዝገብር ምልከት ናይ ቋንቋ ክልቲኡ ቋንቋ ኣለዎ ናይ ትግርኛን ናይ እንግሊዝን ማለት እዩ ስለዚ ኣዝዩ ነዚ ዝገበሮስ ሓሲቡን ይኸውን ኢሉ ዝገበሮ ሰብ እዩ ስለዚ ነዚ ሰብዚ ምፍላጠይ መጀመርያ ነገር ብቀረባ ምፍላጠይ ይሕጉሰኒ ነቲ ንገብሮ ድማ መተባብዒ ኢንስፒሬሽን እዩ ካልእ እታ መብስዒት ነዚ ስርዓት እዚ ካልእ ኣይኮነትን ንዕኡ ከውድቕ ዝኽእል ኣክሽን ፕላን ምቕራብ እዩ ምስ ገንዘቡ ምስ ሰቡ ብግዜ ህዝብና ድማ ኢንተርናሽናል ሕብረተሰብ ከኣምነካ እንተኮይኑ እዚኦም ሰቂሎም እዮም ብጃኻ ዘረባ ጥራይ እዮም ከይበለ ካሕፅወካ እንተኮይኑ ናይ ኢሳያስ ብድሕሪ ኢሳያስ ካልእ ዝማዕበለት ሃገር ከምፅኡ ዝኽእሉ ግሩፕ እዮም ተቃወምቲ ኢሉ ከኣምነልካ እንተኮይኑ መደባትካ ክትቀርብ ኣለካ ንህዝቢ ክተፍልጥ ኣለካ ኢንተርናሽናል ዓለም ክትነግር ኣለካ እዚ ስርዓት እዚ ብከምዚ ንቃወሞ ኣለና ክለግስ ኣለዎ ንድሕሪት ጎቲቱና ኣሎ ሓድሽ ግን ከምዚ ዕድል እንተረኺብና እዚ ኢና ንገብር ከም ህዝቢ መጠን ኢልካ ክትዛረብ ኣለካ ከም ሰብ ዘይኮነስ በይንኻ ክትዛረብ ኣለካ ካብኣ ወፃኢ ዝግበር ነገር ብምሉኡ ጓል መገዲ እዩ መደናጎ እዩ ኣኼባ ምብዛሕ ዘረባ ምብዛሕ ልዝብ ምብዛሕ ገለ ድሕሪ ስትራቴጂ ክመፅእ ዘሎ እዋኑ እንታይ ትገብሩ ነርኩም ኣብቲ እዋን እቲ ተባሂሉ ይክሕተት ምክንያቱ ስቂልኩም ትርእዩ ነርኩም መደብ ኣይነበረኩም ዘረባ ጥራይ ነርኩም ክበሃል ስለዚ ናይ ሎሚ ወለዶ ክእለትና ድማ ናይ ኤርትራውያን ክብ ዝበለ እዩ ካብ ዝኾነ ሓይሊ ምክንያቱ ኣብ 70 ዓመት ካብ 4ታት ጀሚርካ በሊሕና ኢና ኣብ ሓድነት ኣብ ክገብር ባህልቲ ኢና ድኹም ህዝቢ ኣይኮነን ናትና ህዝቢ በሊሕ ህዝቢ እዩ ግን እዚ ተመክሮ ስለዘየሎ እዚ ዝገጥሞ ዘሎ ፖለቲካዊ ተመክሮ ስለዘየሎ ሓሰስ ኣሎ ንብል ኣለና ስለዚ ኣነ ብወገነይ እታ ትኽፈት ብኣክሽን ፕላን ወይ ከዓ ውጥን ስትራቴጂ ብምውፃእ እዩ ዝብል ኣለኒ ኣብዚኣ ዘረባይ ድም ይቐኒየለይ ስለቲ ዝሃብኩምኒ ክብሪ ብቀሊሉ ዝሪኦ ኣይኮንኩን ሞራል እዩ ኣሎን ባ
سبات دك أي حواتي سلزبل قال سيك قصلي مبازع يغني لي. اوكي ثانك يو اتو كبرم دافنا أنا بشم زي حدر جانونان بشم تساتفت حدر جانونان كمسجنك فتو نزي كله ده كنا عم يكون سفيهن استمهرو بتعني يغنيرنا ينانبل أيت قادفنا حميمة حميمة قال أيت قادفنا كنسلي الكائن نحن قادكها الجوها كنا فالو كنا كل جزء الدهري خاينا we are with you we all كبرم داخله هذه كتفولت لك كل جزء الدهري خاينا نحن كبرات جايش مبار موز كله كبرات بنات سنة عطوا كبرم داخله بشمين بشم زجزان كمش قلنا فتو كنت أب فيور عند حركيكم صبق كويني سمعني بدعمي حجي حنتي نعخات قو الموسيقى كسمعك قال قرب كا ناي تساتفتي ريتو تسمع عندي حتى نحكا صبق نيرو نعخات قو حنتي ناي زدو معنتي كبون اوانويت حنت درفي نعخات قرب الكاي ثانك يو اتو كبر دافلا كبرت هذا اللي ازمارينا باي ذا واي تاشي كيت لخساكي كونكا